ዝሓዝካዮ እንዳሓዝካ፣ ካብኡ እንዳዓበኻ፣ እንዳዓበኻ፣ እንዳዓበኻ። ከምዚ ቀዳማይ ክፍሊ ትጅምር፣ ሽዑ ሓምሻይ፣ ሻድሻይ፣ ሃይ ስኩል እንዳገበርካ፣ ብመንፈሳዊነት እንዳዓበኻ፣ ዶክተር ገለ እንዳበልካ፣ ሊሚትለስ፣ ክሳዕ ጎይታ ድመጽእ ወይ ንስኻ ትኸይድ ክትከውን ኣለካ። ኣሕዋተይ፣ ሎሚ እሱ እዩ ድብለና ደሎ። ኣበይ ናይ ሲስተም ኣለኻ? ኣብ ናይ ዓለም ሲስተም ዶ ወይስ ኣብ ናይ ኣምላኽ ሲስተም? ሲሪየስሊ። ኣይንፈልጥ፣ ኣነ ብጣዕሚ እየ ድፈርህ ንህይወተይ። ኣይፈልጠኩም ከይንበሃል ብጣዕሚ እየ ድፈርህ፣ በቃ። እዚ ፕሮፌት፣ ኣፖስትል፣ it's all ናይ ባርያ ታይትል እዩ። ካብ ኩሉ ድበጸ ግን እንታይ እዩ? ወዲ ኣምላኽ ምዃን። ኣይኮነን ድዩ? ኣይኮነን ድዩ? ጎድፍ ንነበርካ፣ ገለ ንመለ ሰብ ደይፈልጠካ፣ ካብ ጭቃ ኣውፂኡ ሲ ወዲ ኣምላኽ ክብለካ፣ ካብኡ ንላዕሊ ታይትል ኣሎ? ካብኡ ንላዕሊ ታይትል የለን። ዝዓበየ ታይትል ወዲ ኣምላኽ ምስ ተባሃልካ። ወዲ እዚ ሰማይ ምድርን ድፈጠረ። ሶ ኣሕዋተይ፣ ኣነ ኣብዚኣ ክትረግፁ ደልየ ኣለኹ ቅድሚ ምሃርና። ካበየናይ ሲስተም ኣለኻ? መን እዩ ድመርሓካ ደሎ? ኣየናይ ሓሳብ እዩ ድመርሓካ ደሎ? ናይ ኣምላኽ ቃል ጥሒስካ ትኸይድ ከይትኸሉ። ኣይትሕመይ ተባሂልካ ትሓሚ፣ ይቕረ በል ተባሂልካ ኣይትብልን። ኣይኮነን ድዩ? ሎሚ ትብል ጽባሕ ከኣ ትገድፎ። ኣፍቅር ትበሃል ሎሚ ከኣ ተፍቅር፣ ጽባሕ ከኣ ትገድፎ። እዚ መልቲ ሲስተም ክንገድፍ ኣለዎ ኣሕዋተይ። ብጣዕሚ፣ ብጣዕሚ ሲሪየስ እዩ በቃ። ኣነ ትማሊ ብጣዕሚ ዓቢ ምግላጽ ተዋሂቡኒ በቃ። ኣበየናይ ሲስተም ኣለኻ በቃ? ኣብ ሓዳርካ ኮለኻ ክትመርሕ ኮለኻስ ኣበየናይ ሲስተም ኣለኻ? ኣብ ስራሕ ኮለኻ ኣየናይ ሲስተም ኣለኻ? ኣብ ትምህርቲ ኮለኻ ኣበየናይ ሲስተም ኣለኻ? ኣብ ናይ ኣምላኽ ድኻ ወላ ኣብቲ ናይ ዓለም? ኣብቲ ከም ድላይካ ትዛረቦ፣ ከም ድላይካ ተቆረምርሞ፣ ከም ድላይካ ስታይ ትገብሮ፣ ናይ ኣምላኽ ፈራሂ እግዚኣብሔር ደይብልካ። ኣንቶይ ድበሃሎ ነበር እሱ እዩ። ኣሕዋተይ፣ ኣይሕስወኩምን እየ። ኣብዚ ዘመን እዚ ንኣምላኽ ድፈርሆ ብጣዕሚ ውሑድ ሰብ እዩ። ቃል ኣምላኽ ተናዒቑ፣ መድረኽ ተናዒቑ፣ ኩሉ ተናዒቑ፣ መሰዊኢ ተናዒቑ። እግዚኣብሔር ንዓይ ንኣኻትኩምን ይሓግዝ። ሶ እግዚኣብሔር ኣምላኽ ክንምለስ ይደልየና ኣሎ ኣሕዋተይ። Let's come back። ጎይታ ይመጽእ ኣሎ። ዳሽ ከዓለልና እንዳላገጽና ከይንጸንሕ። ሎሚ ክርስትያን ጽባሕ ደይ ክርስትያን። ሎሚ ውርዙይ ሰብኣይ ጽባሕ ደይ ውርዙይ ሰብኣይ። ሎሚ ውርዝይቲ ሰበይቲ ጽባሕ ደይ ውርዝይቲ ሰበይቲ። ከምኡ ይኮነን። ኣምላኽ ካብ ክብሪ ናብ ክብሪ። እንታይ ማለት እዩ? ካብ ሓደ ክብሪ ናብ ሓደ ክብሪ። ኣብቲ በረኽትና እንዳደየብና ክንከይድ ደልና። ኣብዚ ትጸንሕ፣ ኣብዚ ትወድቕ፣ እንደገና ናብ ትመጽእ። ኣምላኽ ከመይ ገይሩ? ኣይኮነን ድዩ? መን እዩ ቀዳማይ? ሄኖክ ድዩ ኣንተ ድዩ ነበር? ኣምላኽ ሲ ኣብ ስፔሻል ነገር ኣብ ኩልና ኣቕሚጡ ኣሎ። ኣይኮነን ድዩ? ኤቭሪባዲ ስፔሻል። ወዲ ኣምላኽ ምስ ኮንካ ስፔሻል። ኣብ ውሽጥኻ ፈቲሽካ ግን ምርካብ ናትካ እዩ። ሶ ናብ ካልእ ምኻድና ኣሕዋተይ፣ ፕሊዝ፣ ኣበየናይ ሲስተም ኣለኻ? ምስ መገላግልትኻ ክትዛረብ ከለኻ ኣበየናይ ሲስተም ኣለኻ? ኣበየናይ ሲስተም ኣለኻ? እዚኣ ተሒዝኩም ኣበየናይ ሃዲድ ኣለኻ ክርድኣካ እዩ። ካብዚኣ ምስ ከድካ ኩሉ ነገር፣ ወይለይ፣ ኣነ እባ መንፈሳዊ እየ፣ እንታይ ኢለ ክጻረፎ፣ እንታይ ኢለ ክምልሰሉ፣ እንታይ ኢለ ክቆረምርም፣ ኣብዚ ደብጽሓኒ፣ ውቅያኖስ ክስታይ ገይሩ፣ ናብራ ይፈልጦ እየ፣ ካበይ ከም ደምጽኣኒ ይፈልጦ እየ፣ ነዚ ኣምላኽ እንታይ ክቆረምርመሉ? ሒዝና ኣለና ኣሕዋተይ? በቃ ኣብ ናይ ኣምላኽ ሲስተም የሕድረና። ሶ፣ ኣብዚ፣ ኩሉ ሳዕ ተሓጎሱ፣ ከይባተኩም ጸልዩ። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ ኩሉ ኣመስግኑ። ሶ ኣምላኽ ነዚ ክብል ከሎ ኣሕዋተይ፣ እዚ ሽግርና ነሕልፎ ብደቅና፣ ብሓዳርና፣ ብመሳርሕትና፣ ብሓዳርና፣ ብኩሉ ድመጽእ ሽግር ጠፊእዎ መስለኩም? ምኽንያቱ ኣሕዋተይ፣ ኣብዚ ክንነብር ከለና ብፍቓድ ኣምላኽ ኢና መጺና። Do you know this? Do you know ኣምላኽ ከም ድፈጠረና ክወስደና ከም ድኽእል ትፈልጡ ዲኹም? Most people don't know። ከምዛ ሕጂ ደምጻና፣ ሕጂ ኻ ክወስደና ክእል እዩ። Right now። ፈትዩ ፈጢሩና፣ ፈትዩ ካንብረና ኣሎ። እንታይ ኢና ክንገብር ዳ? ምሕረቱ፣ ስለ ካይንድነስ፣ ስለ ኩሉ እቲ ድገብረልና ነገር ኣመስጊና ጥራይ ክንከይድ ንኽእል። ኣይኮነን? ባዕሉ ተፈጥረ ሰብ ኣሎ፣ ባዕሉ ድመጸ ሰብ ኣሎ። That's why ንሕና ክንርዳእ ደለና። በቃ ባዕሉ ፈጢርና፣ ድላዩ ክገብሮ ክእል፣ ድላዩ ክወስደና ክእል፣ ድላዩ ከምጸና ክእል፣ ድላዩ ክገብር ማንም ድእዝዞ የለን። ሎሚ you are done ተይልንስ ክኸይድ፣ that's up to him። ጽናሕ ክሳዕ ክንደይ ዓመታት የልም፣ it's up to him። ሶ ኣሕዋተይ፣ ሎሚ ናይ ኣምላኽ ኣውቶሪቲን ናይቲ ቃል ኣምላኽ ኣውቶሪቲን ክንርዳእ ይግባእ እዩ። በቃ እሱ እዩ ፈጢሩና፣ እሱ ኸዓ ከም ድላይ ክገብር ይኽእል እዩ። ኣይኮነን? ኣነ መሰል የብለይን። ከም እዮብ ኣይኮነን? ናብዚ ኺድ ኣብቲ ቤት ፍርዲ ትኹን ኣብኡ ጸንሓካ። ኣብ ኩሉ ስኸ ንመን ኢኻ ትካታዕ? እሱ ፈራዳይ፣ እሱ ጠበቓ፣ እሱ ኩሉ እዩ። ልክዕ ድዩ? ሶ ኣሕዋተይ እንታይ ኢና ንብለና? እዚ ምርዳእ እዚ ኣብ ህይወትና ክኣቱ ኣለዎ። That's why ብምርዳእ ጥራይ ኢኻ ነብስኻ ክትቅይራ ወይ ከዓ እቲ ሲስተም ክትቅይረሉ እምበር፣ the same thing፣ በቃ፣ the same thing፣ the same thing። 20፣ 30 ዓመት the same መንፈሳዊ ክትኮን ትኽእል ኢኻ። ሶ ናብቲ ክስታይ ክንከይድ እንታይ ኢና ንብለና ኣሕዋተይ? እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ። ሶ መጽሓፍ ቅዱስ ኣሕዋተይ፣ ፕሮፌሲ ጽቡቅ እዩ፣ ናብዝን ናብዝን ክንብል ጽቡቅ እዩ ባሂሉና፣ ግን እዚ መጽሓፍ ቅዱስ ባዕሉ ፕሮፌሲ እዩ። Do you know this? መጽሓፍ ቅዱስ ፕሮፌሲ እዩ። We don't understand it። ምስ ኣተና እዩ። The revelation of Christ እዩ። ክርስቶስ ሲ ጨጪፍካ ክትሪኦ ከለኻ ኩሉ ብዛዕባ ክርስቶስ እዩ። በቃ ብዛዕባ ጀነራል ነግረካ፣ ብዛዕባ ህይወትካ ነግረካ። ኣብኡ ኣሎ። ኣብ ካልኦት ኣገልገልቲ ምኻድ ኣሕዋትና ዋላ ሓንቲ ጸገም የለን። ግን ኣሕዋተይ፣ ነዚ ነገር እዚ ሎሚ ናይ ቃሉ ሓይሊ፣ ናይ ቃሉ ስልጣን ክርድኣና ክእል። ሶ እቲ ፍቓድ ኣምላኽ ድበሃልስ እንታይ እዩ? ፍቓድ ኣምላኽ ድበሃል ዶ ኣሎ? ንኣምላኽ ሲ ፍቓድ ኣምላኽ ኢልና ንሓትት ዶ? እንታይ ፍቓድካ ኣቦይ? ሎሚ ብህይወተይ ናበይ ኢኻ ትኸይድ? ከምቲ ኣንቶይ መን እዩ ኣብ ጸሎት ድዩ ኣብ ክሳድ ድዩ ናበይ ኢኻ ትኸይድ ዘለኻ? ኣነስ ኣብዚኣ ተኾይና ቦታይ ኣብዚኣ ክኾን ኣለኒ። ኣብቲኣ ተኾይና ቦታይ ኣብቲኣ ክኾን ኣለኒ። ኣብ ደይ ቦታኻ ኣይትሰርሕን ኢኻ። ኣብ ደይ ቦታኻ ኣቲኻ ኣኖይንቲንግ ኣይሰርሕን እዩ። Do you know this? ወላ ሓንቲ ኣይህበካን እዩ። ኣምላኽ ኣብዚኣ ተይልካ፣ ኣብዚኣ ተይልካ፣ 1000 ግዜ ንጠር፣ 1000 ግዜ ስበኽ፣ 1000 ግዜ ክስታይ፣ ወላ ሓንቲ ኣይፈልጠካን እዩ። That's why ሎሚ ነቲ ፍቓድ ኣምላኽ ድበሃል ነገር ክንጸምኦ ኣለና ኣሕዋተይ። ኣነ ከምኡ እየ ድብሎ በቃ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ፍቓድካ ከምቲ ኣብ ሰማይ ድሓሰብካለይ፣ ከምቲ ቅድሚ ምድኳን ዓለም ድሓሰብካለይ ኣይኮነን ድዩ? ቅድሚ ምድኳን ዓለም፣ ኣብዚ ቅድሚ ምምጻእና፣ ቅድሚ ምውላድናስ ኣምላኽ ቀደም ኮ እዩ እዚ ኩሉ ሓሲቦ ኣብዚ ክንመጽእ። Do you know this? ቀደም ክንውለድ፣ ቀደም ካብ ኣቦናን ካብ ኣዴናን ክንውለድ፣ ኩሉ እዚ ፍቓድ ኣምላኽ እዩ። That's why ኣምላኽ ቅድሚ ምጅማሩ ይውድእ ድበልና። እታ መጽሓፍ ምስ ወድኣ ንኡ ኢና ዋክ ንገብሮ። ሶ እንታይ ኢና ንብል ኣለና? ዋይ ንብል ኣለና። ዋይ ንምንታይ ኢና ብታንክፉል ንነብር፣ ብምስጋና ንነብር? ምኽንያቱ it's a will of God። እንታይ ኢልና? It's a will of God። ፍቓድ ኣምላኽ እዩ። ኣሕዋተይ፣ ሰኣን ፍልጠት፣ ሰኣን ፍልጠት ህዝበይ ጠፍአ ድበሃል ነገር ፍቓድ ኣምላኽ ዘይፈልጥ ሰብ ብዙሕ ኣሎ። ወላ ሓንቲ በቃ ጠርበሽ፣ በሽ፣ በሽ፣ በሽ። ኣምላኽ ብጣዕሚ ብሩኽ ኣምላኽ እዩ። ካብዝን ካብዝን እንዳውፀ መችስ የካይደና ኣሎ። ግን ኣምላኽ ጠርበሽ፣ በሽ፣ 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 በሽ እንዳበልና ስኡ ኢልና ክንከይድ ኣይኮነን። በቃ ወዲ ሰብ ዓዲ 80 ኮንካ ቻው፣ ወንታይ ጌርካ ወላ ሓንቲ። ዋይ ነቲ ምኽሩ ኮፍ ኢልና ከም ማርያም ኮፍ ኢልናስ እንታይ እዩ እቲ ንኣይ ደለካ? እንታይ እዩ እቲ ምኽርኻ እንታይ እዩ? እቲ ፍቓድካስ እንታይ እዩ ክንብል ክንክእል ኣለና። ሕጂ ኣንቶይ ድበልኩም ብዋይን ብዋትን ክንጅምርና። ንምንታይ ኢና ፍቓድ ኣምላኽ፣ ንምንታይ ኢና ነዚ ፍቓድ ኣምላኽ ነተግብሮ? ቢኮዝ ትእዛዝ እዩ ቀዳማይ ነገር። Believe me፣ ትእዛዝ እዩ። ቃል ኣምላኽ ትእዛዝ እዩ። ጥሒስና ጨፍሊቕና ኣይንኽድ። ኣምላኽ ምስቲ ሲሪየስ ዝኾነ ሲሪየስ እዩ። ምስቲ ድንዕቆ ግን you wouldn't believe it። ሎሚ ሲሪየስ ኮይና ክንከይድ፣ ነዚ ጥራይ ደይኮነ፣ ነዚ ካልእ ንነብሮ ናብራ፣ ነዚ ኩሉ ቃል ኣምላኽ ድጠቓለ ድዛረበኩም ደሎ ኣሕዋተይ። It's not a joke። ምስ ኣምላኽ ጆክ ጌርካ ድኽየድ ኣይኮነን። ካልኣይ ከኣ እንታይ እዩ? ምኽንያቱ እቲ ሓድሽ መንነትና እዩ። እቲ ኣረጊት መንነታት ዘይኮነስ፣ እቲ ሓድሽ ብክርስቶስ ዝኾነ መንነትና ኣይኮነን ድዩ? እንታይ ኢልና? The kingdom of God is here ኢልና ኣይኮነን ድዩ? ኣይኮነን ድዩ? የሱስ መጺኡ መንግስቲ ኣምላኽ ኣብዚ ኣሎ። በቃ እንታይ መቐጸልታ ናይቲ መንግስቲ ኣምላኽ ኣብዚ ኸኣ ናይ መንግስቲ ሰማያት መንግስቲ ኣምላኽ ኣብዚ መስሪቱልና ከይዱ። ኣካይዳና ክንቅይር፣ ኣዘራርባና ክንቅይር፣ ኩሉ ነገር ክንቅይር ኣይኮነን? ምስ ሽግርና፣ ምስ ነገራትና ኩሉ ማለት እዩ። ልክዕ ድዩ? So the kingdom of God is at hand። እታ መንግስቲ ኣምላኽ ኣብዚ ኣላ ክብለና ከሎ እንታይ እዩ? ክርስቶስ ኣነ ባዕለይ ብነቢያት ደይኮነ፣ ብፓስተራት ደይኮነ፣ ብገለ ደይኮነስ ኣነ ባዕለይ ደበኽ ኢለልኩም ኣለኹ። ኣካይዳይ ክትርእዩ፣ ኣዘራርባይ ክትርእዩ፣ ኣነባብራይ ክትርእዩ ድብለና። ኣሕዋተይ፣ please, let's be so serious about this። እዚ ዘመን እዚ መንጣቕ መዓስ ከም ዝጅመር ኣይፈልጥና፣ ክርስቶስ መዓስ ከም፣ it's so near። ዓለም ኤክስፓየር ካብ ትገብር ክንደይ ገይራ ኣላ። እዚ ንጎየሉ ነገር ኣምላኽ ክበና እዩ። ጸገም የብልን። ቅድሚኡ ግን ንኣምላኽ ከመይ ጌርና ከም ንጸባበይ ክንሓስብ ኣለና። So እቲ ኣንታንክፉልነስ ወይ ከዓ ደይ ምምስጋን እንታይ ስለ ዝኾነ እዩ? ሓጢኣት እዩ። በቃ፣ I'm telling you፣ ኣነ ኣብ ህይወተይ ብዙሕ ስለ ተመኮርኩ እየ ዝነግረኩም ዘለኹ። ኣይትኣቱና። እስራኤላውያን ትዝክሩ ኢኹም፣ ምሽ? ናብኡ ክንመጽእ ኢና። ካብ 2 ሚልዮን ክንደይ ኣትዮም ትፈልጡ ዲኹም? ክልተ። ኢያሱን ካሌብን። ኩሎም እቶም ኦልድ ጀነሬሽን ኣጽኒትዎም። God is a serious God። ብምቑርምራሞም ጥራይ። So ስታፍ ኣሕዋተይ። ኣይኮነን ድዩ? ብሓፍ ኮፍናስ ምስ ኣምላኽሲ ንቓሉ ድንዕቆ ኣይፈቱን እዩ። ኣሕዋተይ፣ ኩልና ድኹማት ኢና። ብጸጋ ኣምላኽ ንነብር ኢና። ግን ንቓሉስ ሕጂ that's why ንምንታይ ኢና ክንብል ኮናሲ ፍቓድ ኣምላኽ ስለ ዝኾነ፣ እቲ ሓድሽ መንነትና እዩ። ከዲ ካልእ ኸ እንታይ? ሓጢኣት ስለ ዝኾነ እቲ ኣንታንክፉልነስ። ኣይኮነን ድዩ? እዚ ማለት ግን ኣሕዋተይ ክትርድኡ እንደለዎም ሽግር፣ by the way፣ ሽግር ኣምልኽ ወይ ከዓ ሽግር ኣመስግን ኣይኮና ንብለና። ኣብቲ ናይ ዕብራውያን፣ ኣብቲ ናይ ሂብሪዊ መጽሓፍ ክትሪኦ ከለኻ እንታይ ድብል መስልኩም? For everything ኣይኮነን ድብል፣ in everything እዩ ድብል። ክትትርጉሞ ከለኻ in the middle of, in during ክትከይድ ከለኻ እምበር ሲክነስ የሐጉስ ድዩ? ሕማም የሐጉስ? ነገራት ክጠፍኣካ ከሎ ሕጉስ ኣይኮነን። እንታይ ደኣ? በዚ ኩሉ ክትከይድ ከለኻ ግን እንታይ ክትኮን ኣለካ? ንኣምላኽ ተመስግን ኣለካ። ምኽንያቱ ኣሕዋተይ፣ ኣነ ብጣዕሚ ተገልጸለይ ነገር፣ ኣምላኽ ሚልዮን ነገር፣ ደይጽብጸብ ነገር መዓልታዊ ክገብረና እዩ ድውዕል። ዲኖዝስ ቀትለካ ድመጽእ መንፈስ ኣሎ፣ ከዳኽመካ ድመጽእ መንፈስ፣ ኣክሲደንት ከጋጥመካ። እዞም ኣብዚ ደሎ መናፍስቲ ኣሳይመንት ሓደ ሓደ ክነግረኩም ኣይክእልን። ቁጽሪ የብሎምን። በቃ መሓመድ እዮም። ነዚ ኩሉ ከሊሉ ከምዚ ገይሩ እዩ ሒዙካ ደሎ። That's why ከምዚ ክተቕርቡ ንጎልካ ኣይወደይ ይደለካ። ኣነ ኩሉ ሳብ ከመይ ይደለኒ። ከምዚኣ ክተቕርብ ኣነ እኮ ወደ ኣይኮነን። ኣነ ብጣዕሚ በቃ ኣነ that's a sign of immaturity። ማቹር ክንከውን ከለና ኣሕዋተይ ቁርጥም ኣቢለና ኣምላኽ ኣብዚ ብፅሑኒ በዚኣ ኸ ኣይኮነ እንዲ? ኣክቲቭ ፌዝ ድበሃል ኣሎ። የጋ ገለ ትብለሉ ኣሎ። ኣይኮነ እንዲ? እቲ ፓሲቭ ፌዝ ከዓ ኣሚንካዮ ጥራይ እንታይ ትገብር? ኣብዚ ደብፅሓና ኣምላኽ ጁን ከሕልፈኒ። ኣሜን ዶ ኣሕዋተይ? ኣሜን ዶ? እስካ ክትነቓቕሑ ኣመስጋኒ ኩን እስከ በልዎ። ኣመስጋኒ ይኹን በልዎ። ኣሕዋተይ፣ ኣምላኽ ክንከስር ኣይደልየናን እዩ። ኣነ ግርም እዩ ድብለኒ። ኣምላኽ ኣይደክምን እዩ፣ ኣይረብርብን እዩ። ኣነ ሕጂ ብኸምዚ ብዙሕ፣ ብዙሕ፣ ብዙሕ ምስ ኣምላኽ ተኻታዕክዎ ኣሎ። መወዳእታ ምስ ተገልጸለይ ግን ካልእ መልሲ የብለይን፣ ከም ንኣዮብ ማለት እዩ። ሶ ኣሕዋተይ፣ ንምንታይ ንምባል ኩሉ ተገሊጹ ኣሎ። ሶ እዘን ሰለስተ እስኪ ንግለጸን። ኩሉ ሳዕ ተሓጎስ፣ ከይባተኩም ጸልዩ። እዚ ምንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ ብኩሉ ኣመስግኑ። ሕጂ መጀመርያ እንታይ መስልኩም? ኩሉ ድጅመር ካብ ፍቓድ ኣምላኽ እዩ። ልክዕ ድዩ? ፍቓድ ኣምላኽስ እንታይ እዩ? ኣሕዋተይ፣ ቃል ኣምላኽ ክንሰምዕ ኮልና ወይ ባይብል ክንንብብ ኮልናስ ፍቓድ ኣምላኽስ እንታይ እዩ ኢልናስ ክንምርምር ክንክእል ኣለና። ኣይኮነን? ብድላይና ንወፅእ፣ ብድላይና ንኣቱ፣ ተድላና ነመስግን፣ ተድለና ንፃረፍ፣ ተድለና ክስታይ። እዚ ፍቓድ ኣምላኽ ኣይኮነ ኣሕዋተይ። We have to be serious Christians። ኣምላኽ ሕጂ ዝጸባበዩ ክርስትያን እዩ ሰርሕ ደሎ። He is making, seriously. He is coming። እዚ ዓለም ኤክስፐርት ከምዚ ካብዚ ንላዕሊ ነገራት ክልወጥ ትሪእዎም። ወላ ሓንቲ ተስፋ ደይብሉ የብሉን። ምስ ክርስቶስ ግን ኩሉ ሳብ ሕጉሳት ክንከውን ንኽእል ኢና። ኣይኮነን ድዩ? ሕጂ እንታይ ኢና ድብለና? እስከ ተሓጎስ ድብሎ እንታይ እዩ? ንምንታይ እዩ ተሓጎስ ድብለና ደሎ? ተሓጎስ ከምዚ በሊዕካ ሰቲኻ ዝግኒ ክስታይ ጌርካ ከምኡ ይኮነን ተሓጎስ። ተሓጎስ ድብለና ደሎ እንታይ እዩ? It is the fruit of the Holy Spirit። ኣይኮነን ድዩ? ፍረ መንፈስ ቅዱስ እዩ። ምስ ኣምላኽ ብምዃን፣ ምስ ኣምላኽ ኮፍ ምባል፣ ምስ ኣምላኽ ግዜ ብምሕላፍ ድምጻእ እዩ። ኣይኮነን ድዩ? ነገራት ገለ ወዲቖካ ከሎ ክትብል ትኽእል ኢኻ። ድሕሪ ሰዓታት ግን ክትኮሰካ እዩ። እንታይ ኣምላኽ፣ ዋ፣ ሰብ ኮይና ክንድዚ ማለት ፍቓድ እኮ ተዋሂብና ኢኻ እኮ ክስታይ ክንገብር። ኣይኮነን? ኣብ ምዕማፅ ሰይጣን ከዓ ነጢሩ ኣተካ፣ ፅቡቅ ጌርካ ተዓማምፅ ማለት እዩ። ሽዑ ካብ ሓጢኣት ናብ ሓጢኣት፣ ካብ ሓጢኣት ናብ ሓጢኣት፣ ካብ ድፍረት ናብ ድፍረት፣ ኣምላኽ ኣይትፈርህ፣ ሰብ ኣይትሓፍር ትኸውን ማለት እዩ። በቃ ንኣገልጋሊኻ ኣይተኽብር፣ ንሓውካ ኣይተኽብር፣ ንኣምላኽ ኣይተኽብር። ኣይኮነን? ሰብ ካብ ምስጋና ክወፅእ ከሎ ኣሕዋተይ፣ check it out። ባትሪ ሎው ኣላ ማለት እዩ። ቃል ኣምላኽ ጎዲልካ ኣሎ ወይ መንፈስ ኣምላኽ ጎዲልካ ኣሎ። ቀልጢፍካ መሰዊእኻ ትሕባእ ኣለካ። ካልእ ከየምጻኻ ሰበብ። ናይ ሰብ ኣፍንጫ ከይሃረምካ ወይ ከዓ ናይ ሰብ ኣፍንጫ ከይጠወኻ። ልክዕ ድዩ? ኣይኮነን? ውድእ ተቢልካ እንታይ ኢኻ ትኸውን? ብምንታይ ክግለጸልካ ኢኻ ተምርጾ? ኣይኮነን ድዩ? ብስጋ ዶ ብመንፈስ? So ኣሕዋተይ፣ this is so serious። So ብጎይታ ተሓጎስ ክብልና ከሎስ ፍረ መንፈስ ቅዱስ ንፈልጠና ኣይንኮነን? በዓል ፍቕሪ፣ በዓል ሓጎስ፣ ኩሎም እዞም በዓል ሰላም፣ ኩሎም ማለት እዩ። እዞም ኩሎም ምስ ኣምላኽ ምስ ትኸውን እዩ። That's why ኣሕዋተይ፣ ኣንቶ እንታይ ድግለጽ ነይሩ? ዘሪእኹም ኣብ ምንታይ ኣይፈልጥኒ። ምስ ኣምላኽ ምጉዓዝ ቀሊል ኣይኮነን። You are in a war። Seriously። እዞም ዓለማውያን ሰይጣን ወላ ሓንቲ ይብሎም። ከም ድላዮም ሕጡ፣ ሞር ሕጡ፣ በቃ ዛንቲ። ንሕና ግን ጽቡቕ ክንገብር፣ ቅኑዕ መንገዲ ክንከይድ ኢና ንፍትን ዘለና። ኣይኮነን ድዩ? ምስ ኣምላኽ ምስ ኮንካ ኦልሬዲ ውግእ ኣለካ። ሬዲ ድኾንካ ውግእ ተደይ ኮንካ ሕምስምስ እዮም ደብሎ ኣሕዋተይ። ንሕስያ የብሎም ሰይጣን። ሲሪየስሊ። ኣይተንብብ፣ ኣይብላዕ፣ ኣይስተ፣ ካብ ሶፋ ናብ ሶፋ ሕምስምስ ክተብል ኢኻ ትውዕል። በቃ ኣብዚኣ ኮፍ ኢለ ክተንብብ ትኽእል፣ ዕጹው፣ ኣፐታይትካ ዕጹው፣ ከይትጽሊ ዕጹው፣ ገለ ትዕጹው፣ ኦኬ፣ ቴሌቪዥን ክኸፍታ፣ ቴሌቪዥን ኩለን ቻነል ከም ደየለዋ ተዓጽዋ ኮይኑ ስምዓካ። እንታይ ገለ ትብል? መሰዊእኻ ምምላስ እዩ። ካልእ ንምንታይ ትሕጎስ? ካብ ድቕድቕ ጸልማት ናብ ደገርም ብርሃን ኣትዩካ ኣሎ። You know what kind of life? ኣቦታትና እኮ ጸሓይ እዮም ደምልኹ ነይሮም። ዲኖስ? ጸሓይ፣ ወርሒ፣ ከብቲ ገለ እኮ እዮም ደምልኹ ነይሮም። ዲኖስ? ኣብ ዓድና ሕልፍ ኢልኩም ረእይዎ። ብጣዕሚ ከቢድ ዝኾነ ናይ ጣዖት ኣሰራርሓ እዩ ነይሩ። That's why ገለ ገለ እዚ መርገም ክንሰብሮ ክንክእል ኣለና። You don't have to ተዘይሩና ስቕ ትብለካ። ኩሉ ግዜ ሰብሮ ኣለካ ክትብሎ ኣለካ። So ካብዚ ደውጻእካስ ክተመስግን ዶ ይግብኣካን እዩ? ሪኹሞ ኣለኹም? ሕጂ እንታይ ኢና ንብልና? ከፍ እያልን ነው። ልዕል ኢና ንብለና። እዚ መሬታ መሬት ሂቡኒ ኣይሃበኒ፣ ተገይርለይ ኣይተገበረለይ፣ ኣብዚ ተሊኻ ክርስትና ኣይተረዳእካን። Most of us ከምኡ ኢና ንገብር፣ ኣይኮነን? ኣበይ ኣሎ ደኣ ነገረይ? ኣበይ ኣሎ ደኣ ትተባሃለለይ? ኣይኮነን? ሶ ኣሕዋተይ፣ ሎሚ እንታይ ድብለና ደሎ ኣሕዋት? ኣምላኽ ከዕብየና እዩ ደሎ። በቃ በእምሮ ሰብኡት ክንኮይን ደለና ደሎ። በቃ ካብ ድቕድቕ ጸልማት ኣይኮነን፣ ናብ ደገርን ብርሃን ደእተወካስ ኣይትሕጎስን? ኣይኮነን? ነገር እኮ ጎዲልካ ክኸውን ይኽእል እዩ። ነገር እኮ ጠፊኡካ ክኸውን ይኽእል እዩ። ኣይኮነን? ካብ ሰማይ ሰማያት መጺኡ ሞይቱልካ፣ ህይወት ሂቡካ፣ ናይ ህይወቱ ተኻፋሊ ገይርካ፣ ሕጂ ኸኣ ብሰላም ክትነብር ገይርካ። ኣይገርምን? That's why ሰይጣን ኣብቲ ንኣሽቱ ነገር ኣቲና ክነቑረምርም ይደሊ። ንኣሽቱ በቃ እንተ በቃ መቑረምራም መንፈስ ኣቲካ ኣሎ ማለት እዩ። ኣውቶማቲካሊ ምስ ኣምላኽ የለኻን። መንፈስ ቅዱስ ምሳና ኣሎ። ምስ ኣምላኽ ዲስኮኔክት ትኸውን። ኣምላኽ ናይ ብሓቂ እየ ዝብለኩም ዘለኹ፣ ካብ ተመኮርኩዎም ምስ ተቖረምርም ብጣዕሚ እዩ ግሪቭ ድገብር፣ ብጣዕሚ እዩ ድጉሂ። ምኽንያቱ ድገብረልካ ፍለጥ እዩ ኣሕዋተይ። እስከ ድገብረልካ ፍለጥ በሎ ብጥቓኻ ደሎ። ንቕሕ ኢልካ ድገብረልካ ፍለጥ። ድቃስ የለን፣ ድገብረልካ ፍለጥ። ሲሪየስሊ ኣሕዋተይ፣ ክንደይ ነገር እዩ ድግበረልና። ኣስጊርካ ደይኮነስ መዓልታዊ ክንደይ፣ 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 ክንደይ ሕልኽላኽ ኣውፂእካሲ ብንእሽተይ ክትገብር ከለኻስ ወይ ወደይ። ከምዚ ገዛ ገዛ ንፃወት ሓደ እንታይ ይብል ነይሩስ፣ ከምዚ እቃቃ በኣምሓርኛ ወይ ከዓ ገዛ ገዛ ንፃወት ወይ ወደይ። By the way፣ ኣብ ቅድሚ ኣምላኽ we are always children። ትፈልጡ ኢኹም ምሽ? ቆልዑ ኢና። ክንዲ ገለ ይኹን መስል ኣውፅእ፣ ኣፖስትል እየ ገለ በል በል ሓንቲ፣ ኣብ ቅድሚ ኣምላኽ you are children። ኩሉ ግዜ children፣ ኩሉ ግዜ። ሕጂ ከምዚ ክነቑረምርም ኮልና ወይ ምስ ኣገልገልቲ፣ ምስ መገላግልትኻ ትበኣስ ከለኻ፣ ወይ ወደይ፣ ገለ እዩ ድብለካ። ደቂ ተባኢሶም። ዋላ ሓንቲ። ክንደይ ግዜ ይቕረበሎም? ሸውዓተ ግዜ 70። ክንደይ ማለት እዩ ኣብ መዓልቲ? ጴጥሮስ ሰለስተ ግዜ ክብጥረም ይፈቲኑ። በቃ፣ ኣነ እኮ ከምዚ እየ፣ በቃ፣ ሰለስተ ግዜ ተበርኩ። ኖ፣ ኖ፣ ኖ። ሸውዓተ ግዜ 70 ክንደይ? ማትስ ንፉዕ ዝኾነ ሰብ። 490። ምሽ ዶ? 490 ኣብ መዓልቲ ማለት እዩ። That means non stop ማለት እዩ። ኣራኽ ትብል ትውዕል። ልክዕ ድዩ? ሶ ኣሕዋተይ እንታይ ኢና ንብል ዘለና? ኣምላኽ ማቹር ክንከውን ደሊና ኣሎ። መገላግልተይ ከምኡ፣ ቦሰይ ከምኡ። ምኽንያቱ እንታይ ይመስልኩም ኣሕዋተይ? ኣነ ሕጂ እንዳተረዳእኩ ድመጻኹ ኣምላኽ ካብ መጠን ላዕሊ እዩ ድገብረልና። በዛ ንእሽተይ ክንዛ ክንገብር ኮልናስ፣ ወይ ደቀይ ገለ ጥራይ ድብለና። የፍቅረና እዩ። ፈቂርና ኣፍጢርና ግን ገለ ድብለና። ደቂ ሓዝን። ዋው። እዋ። ይተዓረቕ ይደለካ። ክርስቶስ ኬድካ በሎ። ምስ ክርስቶስ ተባኢሰ ኬድ፣ ምስ ሄኖክ ተባኢሰ ኬድ፣ ኬድ ተዓረቆ። ምስ ንያት ክስታይ ኮይነ ኬድ ክስታይ። It's easy። ምኽንያቱ ኣሕዋተይ እንታይ መስልኩም? እዚ ናይ መሬት ነገር ብምሉኡ ኣብ ኣምላኽ ብጣዕሚ ንእሽተይ ነገር እዩ። ኢመንት፣ very little። That's why ነገራት ኣብዚ ክንፈትሖ ንክእል ኣለና። ልክዕ ድዩ? በቃ ኣምላኽ እዚኣ ረጊጽኩም ሒዝዎ። ካብ መጠን ላዕሊ ብዙሕ ነገር ይገብረና ድውዕል። ድሓመምካ ኣለኻ ድፈወሰካ። ኣይኮነን ድዩ? እንታይ ትፈልጦ? ሓሚምካ ኣለኻስ ኣምላኽ ፈዊሱስ ደው ኣቢልካ ኣሎ። እስኻ ኸ በዚ ንእሽተይ ነገር ክተጉረምርም ትውዕል። ኣሜን ዶ? ኣሕዋተይ፣ ዋላ ካባና ሓሚምካ ብገለ ብሕልሚ የርእየካ እዩ። ግን ፈዊስዎ ትጽልየሉ፣ በቃ ገለ ከምዚ የርእየካ ትጽልየሉ። That's why ሰብ ከዘክሮም ከሎ ኣምላኽ በለ ጸልውሉ ቀልጢፍኩም። Not joke። ኦ፣ እሱ እኮ ጸልየሉ ኢሉኒ ነይሩ ገለ ከይትብሉ። ቀልጢፍኩም ጸልዩ። So spiritual world is very serious ኣሕዋተይ። So ተሓጎሱ ንምሓን ብድሓን፣ ምድሓን ሓጎስ የመልሰለይ እንታይ ምናል ብምድሓንካ ጥራይ። ጓሓፍ ነበርካ፣ ተጻራፋይ ነበርካ፣ ገለ ነበርካ፣ ወላ ሓንቲ መልክዕ ደይበለካስ መልክዕ ናይ ኣምላኽ ነበሮ መልክዕ ባርያ ለቢሱ መጺኡ ንኣኻ ከድሕን ኣይገርምን? So we have to have a big minded ኣሕዋተይ። እዚ ዓበይቲ ምስ ሓሰብካ ሽዑ ነዚ ንኣሽቱ ነገር ኩሉ ኢኻ ትንዕቆ። ኣነ ከምኡ እየ ድብል። ሕጂ ኸዓ ንጎይታ እንታይ ክነግሮ? ጎይታ ትፈልጥ ኢኻ ኢለ ጥራይ ድኸይድ። ካልእ ኸዓ ዘለዓለማዊ ኢኻ። ናይ ዘለዓለም ህይወት ተኻፋሊ። ካብዚ ላዕሊ ዶ ድዩ? እዛ 70 80 እኮ ክትከይድ እኮ። ገለ መሲልካ ገለ ክትከይድ ኢኻ እኮ፣ ክትከይድ ኢኻ። እዚ ገለ ገለ መለ ሓንቲ ካብ ጀነሬሽን ናብ ጀነሬሽን ነበረ። እስኻ ዕድሜኻ ትበጽሕ ክትከይድ ኢኻ። እንታይ ደኣ? ኣብዚ ደለኻዮ ዘይኮነስ ኣብዚ ከለኻስ ከነኣን ምንባር ማለት እዩ። ኣይኮነን ድዩ? That's why ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እንታይ ማለት እዩ? ፍቓድካ ከምቲ ትደልየኒ ኣብ ሰማያት እዩ፣ ከምዚ ክንደሊ፣ ከምዚ ክንነብር ኣይኮነን። ካብኡ ንላዕሊ ክንነብር እዩ ደልየና። ደልዩና ኣይኮነን ድዩ? እሱ ኣብዚ ይፈጸም ኢልና ክንጽውዕ ኣለና። So ኣሕዋተይ ትርእይዎም ኣለዉ። ፍቓድ ኣምላኽ እንድሕር ደይፈሊጥካ ኣብ ሽግር ኣለኻ። So that's why እዚ ኖርማል ሓጎስ ክንበለ ከለና ገለ ኮይኑካ ከሎ፣ ገለ መይቱካ ከሎ ተሓጎስ ኣይኮነን። ኣብቲ ከምኡ ድኾንካዮ ብኣምላኽ ግን ተሓጎስ፣ ብምድሓንካ ተሓጎስ፣ ኣምላኽካ ስለ ደሳግረካ ተሓጎስ፣ ፈጣሪኻ ምሳኻ ስለ ደሎ ተሓጎስ። ኣይኮነን ድዩ? ህይወቱ፣ ሰብኡ ህይወቱ ስለ ደሃበካ ተሓጎስ። ልክዕ ድዩ ኣሕዋተይ? ኣብ ፊሊፒን ከምኡ ኢልዎም፣ "Thanks to God, to the Father In everything, in the name of our Lord Jesus Christ. ንኣምላኽ ነቦን ስለ ኩሉ ነገር ብስም ጎይታና የሱስ ክርስቶስ ኩሉ ሳዕ እናመስገንኩሞ ቀጺልዎ ኣሎ። ቤት ማእሰርቲ እዩ ደሎ ኣሕዋተይ። ኣነ ካብ ጳውሎስ ብዙሕ እየ ድምሃር። እንታይ ውሒጡ፣ እንታይ እዩ ተዋሂቦ ብጣዕሚ እዩ ድገርመኒ። ቤት ማእሰርቲ ከለኻ ኣጆኹም፣ እንታይ ግበሩ፣ ተሓጎሱ፣ ወጢርኩም ሓዙ፣ ገለ ነገር ተረድኦ ኣሎ ማለት እዩ። ክርስቶስ ኣብ ውሽጡ ተሳኢሉ ነይሩ ማለት እዩ። ልክዕ ድዩ ኣሕዋተይ? That's why ሎሚ ኣሕዋተይ ኣምላኽ ደልና ደሎ ሲሪየስ ክርስቲያን ህይወት እንድሕር ኮይና ብዙሕ ሰብ ሰርፕራይዝ ከይትኸውን ሓፍ ኮፍ እያ። And it's always mess. ከምዚ በቃ ዝግኒ በልዕካ፣ ድጫ በልዕካ፣ ኮካ ሰቲኻ ገለ ካልእ መዓልቲ ኸኣ ኣሎ። ንጉስ ሰሎሞን እንታይ ኢሉ? There is time for everything. ኣይኮነን? ናይ ሓዘን ግዜ ኣሎ፣ ናይ ሓጎስ ግዜ፣ ናይ ውድቀት ግዜ ኣሎ፣ ትለዓለሉ ግዜ ኣሎ። ከምቲ ኣንተ ደባሃልና ምስቲ ጽዋዕኻ ኣይትበኣስ። እስከ በሎ ብጥቓኻ ኣሎ። ምስቲ ጽዋዕኻ ኣይትበኣስ በሎ። ምስ ጸዋዕኻ ኣይትበኣስ በሎ። ኣሕዋተይ ኩሉ ግዜ ከምኡ ኢና ነሕልፎ። ምስቲ ድጸዋዓና ንበኣስ። ምስቲ ጽዋዓና ንበኣስ። ምስቲ መንገዲ ኺዶ ተባሃልካስ ተጉረምርም። ኣይኮነን? በዚኣ ክትከይድ ተይልካስ ኣሕዋተይ believe it or not፣ እቲ ማቴማቲክስ ኣይርዳእናን ወይ እቲ ፊዚክስ እቲ ካልኩለስ ኣይርዳእናን ንኾን። ኩልና ኣምላኽ ከም ተጻሕፈና ኢና ዘለና። Do you believe this? እስካ ጣቕዑሉ ክትነቕሑም። ናብዝን ናብዝን ክትብል ትኽእል ኢኻ። ናብትን ናብትን ክትብል ትኽእል ኢኻ። እግዚኣብሔር ኣምላኽ ግን ኣይሕሱን እዩ። እንዳቐረብካ ምስ ከድካ everything 100% ዘይኮነስ ሚሊዮን ፐርሰንት ከምታ ተባህለት እያ ትኸይድ። ባዕልኻ ትገብሮ ዘለኻ መስለካ ወይ በጋጣሚ ትገብሮ ዘሎ ከምቲ ዝዝመር ነበረ ከምኡ ዝበሃል ነገር የለን። That's why ምስ ምኽሪ ኣምላኽ ኣይትበኣስ። ምስ ኣምላኽካ ኣይትበኣስ። ኪዶ ተተባሂልካ ኪዶ በቃ። ኣምላኸይ በዚ ማይ ይኸይድ ኣለኹ በቃ ኣውፅኣኒ። ኣምላኸይ በዚ ጸልማት ይኸይድ ኣለኹ ኣውፅኣኒ። ኣምላኽ ኩሉ እኮ ይፈልጥ። ኣምላኽ እኮ ጀስት ምህላውን ፈጣሪ ምህላው ክነኽብሮን ክነፍቅሮ እንተደይ ኮይኑ ኩሉ እኮ ፈልጦ እዩ። ኣይኮነን? ዘይፈልጦ ነገር የለን። ሶ ምስ ጽዋዕና ኣይንበኣስ። ሶ ካልኣይቲ እንታይ ኢልዋ? ከይባተኩም ጸልዩ። ሕጂ ጸሎት ብዙሕ ግዜ ኣሕዋተይ ኣይሕስወኩምን እየ። ጸሎት ብዙሕ ሰብ ኣይንፈልጥና። ጸሎት ድመስለና በቃ እዛ ኣብዚኣ ረቡዕ ንጽልያ፣ ኣብ ገዛ ገለ ንጽልያ። ጸሎት ማለት communication with God all day ማለት እዩ። ንምንታይ? ካብ ሽግር ከውፃእካ። ሲሪየስሊ ኣብ ህይወትና ኣምላኽ ደሳግረና ብዙሕ እዩ። ከይጸለና ከለና ኸዓ ምስ መንደቕ ንላገቡ ኸዓ ብዙሕ እዩ። ልክዕ ድዩ? ምኽንያቱ እንታይ መስልኩም ኣሕዋተይ? ብጸሎት ንቕሑ ማለት ስኢልካ ከምዚ ናይ ገለ ሳብ ሞ ከምዚ ናይ ፋራ ከምዚ ምሻላ ኮፍ ኢልካ ስታይ ትገብር ወይ ከዓ ናይ ፈልጦ ኢኹም ብጣዕሚ በቃ ከምዚ ጸሎት ማለት ሲ ናይ ኣዴታት ገለ እዩ ድመስለና በቃ ማራ። ጸሎት is the very first thing ኣምላኽ ድደልዮ። Communicate with God all day. ወደይ በዚ ኣይትኸድ፣ ወደይ ምዚ ኣይትኸድ፣ ወደይ ነዚኣ ተጠንቀቕ፣ ወደይ በዚኣ መጻወዲ ክስታይ ገለካ። I'm serious. ብሕልምኻ ድዩ ብራእይ ክነግረካ እዩ። ኣምላኽ ኣይንሰምዖን ኮይና እምበር ነብስና ስለ ትመርሓና ንኹሉ ነገር እንትግበር ኣብ ቅድሜና ይነግረና እዩ። That's why ብቋንቋታት እንዳጸላኻ ዲኻ፣ ብነገራካ ነብስኻ እንዳዕለልካ ዲኻ፣ ኣቦይ ኣቦኻ እዩ። እንድሕር ደይ ኬድካ ነገራት መጺኡ ከማን ክትከላኸሉ ትኽእል ኢኻ። ኣለና ዶ ሓንሳብ? የስ። ሙሉ መዓልቲ እንታይ ክንገብር ኣለና? ምስኡ ጉጅም ክንብል ክንውዕል ኣለና። መጀመርያ ክኸብደካ ክእል እዩ፣ ከቢድ እዩ። ድሓራይ ግን እንዳለመድካ ኢኻ ትኸውን። ሰብ ከማን ክንጽውዕ ንውዕል፣ ሰብ ክንሓትት ንውዕል ኣይኮነን? ኣነ ባዕለይ ብጣዕሚ እየ ድሓትት፣ ብጣዕሚ ድሓትት ሰብ እየ። That's why ምስ ኣምላኽም ዋይ ክትብል ጽቡቅ እዩ፣ ዋይ ዋይ ከኣላታ ግን ጽቡቅ እዩ ኣይኮነን ድዩ? ዋይ ዋይ ከበለካ ክእል እዩ፣ ምስ ኣምላኽ ክትካታዕ የብልካን። ግን ድሓራይ ኦ ፍቓድካ ይኹን እንዳበልኩም እዩ። ቀደም ያው ትካትዖ ኢኻ፣ መረዳእካ ውዕል። ድሓራይ ግን ዋይ ዋይ ከም ተምጽእ ምስ ረኣኻ ክስታይ ትገብር። እሱ እንታይ ኢና ንገብርልና? ከይባተኩም ጸልዩ ድብል ንምንታይ እዩ? ምኽንያቱ ኣብ ህይወትካ ብዙሕ ትሓልፈሉ፣ ኣብ 24 hours ክንደይ ነገር ትሓልፈሉ፣ ክንደይ ሓሳብ፣ ብሓሳባት ከማ ነጊረኩም እየ፣ ክሳዕ 70,000 ትኸውን ሓሳብ ኣሎ ኣብ መዓልቲ ድመጽእ። ኮንፊውዝ ክገብረካ፣ እከለ ከምዚ ኢልካ፣ እከለ ከምዚ ገይርካ፣ ነገርካ ከምዚ ክኸውን እዩ፣ ደቅኻ ከምዚ ክኸውን እዮም፣ ኣሜሪካ ክትግንጠል እያ፣ ኤርትራ ከምዚ ክትከውን እያ ድብል ኣይኮነን ድዩ? ንኣምላኽካ ግን ኣውቶማቲካሊ ኣብኡ ከለኻ ትሓቶ፣ ሓቂ ድዩ? ሕሶት፣ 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 ኤክስ እንዳሃብካዮ ትኸይድ። እዚ ኩሉ ኸ ሕሶት ተደልካ መሊኡ ክዝውረካ ውዕል። ሽዑ ናበይ ትኸይድ? ናብ ዘይተደለየ መንገዲ ትኸይድ። ልክዕ ድዩ? ድሌትኩም ዘበለስ ብጸሎትን ልማኖን ምስናይ ምስጋናን ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ታንክፉል ኣለና ምሽ? ምስናይ ምስጋና። ልምን ውዒልካ ተንበርኪካ ኣምላኸይ፣ ከማኻ እኮ የለና ኮረረረረረር ትብል ኣብዚ ምስጋና ተወሲድዋ። ኣምላኽ ናይ ፕሪንሲፕል ኣምላኽ እዩ ኣሕዋተይ፣ ናይ ስምዒት ኣምላኽ ኣይኮነን። I'm sorry፣ ናይ ስምዒት ኣምላኽ ኣይኮነን። ኣይኮነን። ኣብዚ ክንመጽእ ከለና ኩሉ ግዜ ክነገልግለሉ ከለና ኩሉ ሳብ ደስ ኢልና ድና ንመጽእ? ኣይኮነን። ነብሲ ተሰቂያ ትመፀሉ ግዜ ኣሎ ምሽ? ደኺመ ትብለሉ ኣላ፣ ከምዚ ኸይነ፣ ገለ መለ፣ ሎንግ ታይም ኣጎ፣ ምስማዕ ደኣ ኣበኹ። ንኣምላኽ እየ ድሰምዕ ኢልካ ኢኻ ትመፅእ። ኣብ መድረኽ ምስ መጻኻ ኤነርጂ ትመላእ። እስከ ክብሪ ምጽኡ። ክብሪ፣ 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 ክብሪ። ኣይኮነን ድዩ? ልክዕ ድዩ ኣሕዋተይ? ሶ ኣምላኽ ናይ ፕሪንሲፕል ኣምላኽ እዩ። እቲ ናቱ መጽሓፍ፣ እቲ ሕጋጋቱ፣ እቲ ፕሮሚሱ ኩሉ ክንፈልጥ ከለና እዩ ደስ ድብሎ። ኣምላኽ ክንኣምኖ ከለና ጥራይ ኣይኮነን፣ ክንፈልጦ ከለና። ልክዕ ድዩ ኣሕዋተይ? ዳትስ ዋይ እቲ ንኣምላኽ ድፈልጥ ሰብ ክብርጥዕን ክገብር እዩ እንተባለ ማለት እዩ። ትፈልጦ ኢኻ፣ ምኽንያቱ ኣብቲ ናቱ ምስ ተረዳእካ፣ ትራስት ሚ፣ የእቱ፣ በቃ ኣኖይንቲንግ ኣቨር ኣኖይንቲንግ። ዘይተረዳእካ ኣኖይንቲንግ ተዋሂበካ እንታይ ክገብረልካ እዩ እሞ? ልክዕ ድዩ? ኣብዚ ሕጂ ሃንድል ክንገብሮ ደይንኽእል። ኣብዚ ሕጂ፣ ባይ ዘ ወይ፣ ክንደይ ዓመት? 2 ዓመት ዶ ኮይኑ ኣሎ? ኣምላኽ ጸጉኡ ከም ደፍስስ፣ I'm 100% sure። መዓስ ይኹን ኣይፈልጥና። ግን ደይንፈልጦ ጸጋ፣ ደይተቐረብናሉ ጸጋ፣ ደይተረቐብናሉ ቅብኣት መጺኡ እንታይ ክገብረካ እዩ? ዳትስ ዋይ ፈሊጥና ነቲ ካፓሲቲ ናህና ኣዕቢና ክንጸንሖ ደልና ማለት እዩ። ሶ ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ኣዘውትሩ። ዋይ ንምንታይ ድብል ዘሎ እዚ? ምኽንያቱ ህይወት ከምዚ ድበልኩኹም ሓፍ ኮፍ እያ። ሓፍ ኮፍ እያ። Believe it or not። ሎሚ በቃ ወዲኤ ምስ በልካ ካልእ ኸዓ ኣላ። ናይ ገለ ወደይ፣ ናይዚ ወደይ እኳ ወዲኤ በቃ ግራጁዌት ገይሩ ምስ በልካ ሽዑ ኸዓ ሰበይቲ ከምፀአሉ ትብል ማለት እዩ። መርዓት ከምፀአሉ፣ እዚ ኸዓ ንወደይ ክስታይ ገብረሉ። ዩኒቨርሲቲ ክትብል ከዓ፣ ናይ ዩኒቨርሲቲ ሽግር ኣሎ ከዓ፣ UNLV፣ CSN ገለ ትብል ከዓ ሽዑ። ዋይ፣ እዚ መዓስ እዩ ዝውዳእ? እቲ ሳልሳይ ቆልዓ ኸዓ ኣሎ፣ ኣዝዩ ኣሎ ደሎ ማለት እዩ። ንስኻ ቀዳማይ ክፍሊ ክኣቱ ደልየ፣ ንዓና ይበል። በዚ ኸ እንታይ ኣሎ? ስራሕ ኣሎ። በዚ ኸ ሓዳር ኣሎ። እ? ልክዕ ድዩ? ህይወት ከማ። ህይወት ኖርሚል እንዳበልካ ትሓልፋ። ኖርማል። ከምዚ ኖርማል። ከምዚ ኳ ኖርማል። ኣይትገረም። 2000 ዓመት ካብኡ ንላዕሊ ሚልዮናት ዓመታት ነይሮም እዮም። ልክዕ ድዩ? እንታይ ደኣ? በዚ እውን ኣምላኽ ኣለካ። በዚ እውን ኣምላኽ ኣለካ። ክሓልፎ ከለኹ በዚ እውን ኣምላኽ ኣለካ። በዚ እውን ንስኻ ኣለኻ። በዚ እውን ክሓልፍ ከለኹ ንስኻ ኣለኻ። ኣይኮነን ድዩ? ሰርፕራይዝ ክትኮን ኣይትንበር ኣሕዋተይ። ምግራም እንተኾይኑ ብክርስቶስ ንገረም። ኣይኮነን? ንገረም በቃ ብግብርታቱ፣ በእዳው ግብርታቱ፣ ብኽብሩ፣ ብኸለ ዋው። ኣነ ሕጂ ከምኡ እየ በቃ። ቀደም ብትምህርቲ ነይሩ፣ ሕጂ ኸዓ የሱስ ጥራይ እዩ ዋው ደብለኒ። ማይ ጋድ፣ ማይ ጋድ፣ ከምዚ ዓይነት ኣምላኽ፣ ከምዚ ገይሩ 8 ቢልዮን ሰብ ከምዚ ኣንጠልጢሉ ድሓዘ። ኣይኮነን ድዩ? ከምዚ እኮ እያ። ዶት። ነዚ ኩሉ እዚ ዶት በቃ። ዋው፣ የሱስ ተደልየ ከምዚኣ። ኣይኮነን ድዩ? በዓል ፀሓይ ክሪኦ ከሎ ሓፍራ። ወርሒ እሞ ግደፍዋ በቃ። ኣነስ ኣይፅሪትን እየ ትብል። ኣጣቕዕሉ እስከ ንክርስቶስ። ኣሜን ዶ? ሎሚ ሰማያውያን ኬና ኢና ንኸይድ። እዚ ድስቲ ኩስኩስቲ እዚ ግደፍዎ። እዚ ገዲፍና ኢና ንኸይድ። ኣሜን ዶ? ጨበርበር ወላ ሓንቲ ኣብዚ ከትርፈካ እዩ። እስኻ ኣብኡ ጽናሕ፣ ኣነ ግን ክኸይድ እየ ኢኻ ትብሎ። ጨው ኣብዚ ጽናሕ፣ ድስቲ ኣብዚ ጽናሕ፣ ኩስኩስቲ ኣብዚ ጽናሕ፣ ናይ ሓዳር ሓልዮት ኣብዚ ጽናሕ። ንጎይታይ ክስውኦ ኣለየ። ኣሕዋተይ፣ እሱ እዩ ድብለና ዘሎ። ጎይታ፣ ገሌና፣ ገሌና እንታይ ኢና ንገብር? መሰዊእና ጌርና ሰዓት ገለ በቃ ደስ ኢልና፣ ባይ ጂሰስ ኢልና ኢና ንኸይድ። ሙሉእ መዓልቲ። ድሕሪ 24፣ 12 ሰዓት መጺኻ፣ ሃይ ጂሰስ። ከምኡ ኣይኮነን። ሙሉእ መዓልቲ ምስኡ ክትውዕል ይደሊ። ኣይኮነን ድዩ? የሱስ ሽኮር ከመይ ኣለኻ? የሱስ ሽኮር ከመይ ኣለኻ? ስዊት ጋድ ከመይ ኣለኻ? እዛ ህይወት ከምዚኣ ትሪኣ ኣላ። ኣነ ከመይ ድብሎ? Just like my friend። እዛ ህይወት ጻዕጺዓ ኣላ። ከመይ እያ ትኸይድ ኣላ? ከምዛ ናይ ሃዋርያ ጳውሎስ መርከብ። እ? ብጣውላ እንተኾነት ሓንቲ ጣውላ ጠማቲኻ ኣትወኒ ጥራይ እየ ዝብሎ። እሺ፣ ኣይኮነን ድዩ? በዓል ሃዋርያ ጳውሎስ እዚ ኩላ ተሰባቢራ እዚ። ሃዋርያ ጳውሎስ ተስፋ ይቆርጽ፣ ናይ ብሓቂ ናይ እምነት ሰብ። ብሓንቲ ጣውላ ኣትዮም። ተሰባቢራ እኮ የላን እኮ። ከምዚ ገይሩ። እንጂ ገለገለ ሰብ ኣብኡ ተንጠልጢልካ ትኣትወሉ። ኣይኮነን ድዩ? ይተዋ ጥራይ። ከምዛ ናይ ሊብያ። ልክዕ ድዩ? የሱስ ሽኮር እዩ ናይ ብሓቂ። ኣይተርሕቕዎ። ኣቕርብዎ። ኣነ ሙሉእ መዓልቲ ከመይ በቃ መንፈስ ቅዱስ ዋላ እቲ የሱስ ደይኮነ ዋላ መንፈስ ቅዱስ ሕጂ ክስሕቅ ከሎ ይርድኣካ ኣብ ውሽጥኻ። ይርድኣካ ምሽ? በቃ ክስሕቅ ከሎ ወይ ወደይ ገለ። He is nice። ይኮነስ he is beyond kindness, he is beyond goodness። ኣሕዋተይ፣ ጉድነስ ኣይገልጾን እዩ፣ ካይንድነስ ኣይገልጾን እዩ፣ ከምዚ ኸ ኣይገልጾን እዩ። እዚ ኩሉ ንኣና ኣሕዋተይ ኣሕለፈና። ብሽግር ጥራይ ደይኮነ፣ ኩሉ ግዜ ኣብቲ ዝጸገብካሉ ኸዓ ኣይትሽባዕ ማለት እዩ። ወይ ንኻን ክስታይንካን ኣብ ድመጸልካ ማለት እዩ። ወይ ኣፖስትል ትኸውን፣ ወይ ፕሮፌት ትኸውን፣ ወይ ገለ ተምጽእ፣ ወይ ገለ ትኸውን፣ ወይ ዲግሪ ትምረቕ፣ ወይ ድጉሪ ኣይኮነን ድዩ? ሶ ኢንጂነር ኮንካ ተደይ ባሪክካዮ እንታይ ጋርድነር ትቕየር ማለት ልክዕ ድዩ? ኢንጂነር ኮንካ ንኣምላኽ ተኽቢርካ ኢኻ ካብኡ ንላዕሊ ገብረካ። ልክዕ ድዩ ኣማን? ኣኽባርካ እስከ በሎ ንኣማን። የእግዚአብሔር ሰው ዶክተር ኮይንካ ሓፍ ሓፍ ተልካ ድግሪ ትቕየር ማለት እዩ። ዒባ ናይ ከብቲ ምሻ ኣሎ። ስቕ ኢልካ በቃ ትብል። ንየሱስ ኣብ ገጽካ ምስ ለበስካዮ ግን እንታይ ኢኻ ትኸውን? በቃ ክርስቶስ የሚመካ በማን ይመካ? ኣሕዋተይ፣ እዚ ንሕና ከምዚ ጌርና ገለ ሓሊፍና ኢና። ከምዚ እየ ዝሰብኽ፣ ከምዚ እየ ዝዝምር፣ ከምዚ እየ ድኸውን፣ ከምዚ እየ ድኸውን፣ ከምዚ እየ ድኸውን፣ ከምዚ ኣከዳድና፣ ከምዚ ይመስል፣ ካብኡ ትወፅእ ኣለኻ። ክርስትያን ምስ ኮንካ መልክዕካ የሱስ እዩ። Am I beautiful? Yes. You see Jesus in me? Yes. You see Jesus in me? You smell Jesus in me? ኣይኮነን? ክርስቶስ ትርእዩ ዶ ኣለኹም? ከምኡ ጥራይ ክንከውን ዘለና። ኣብ ፎከስ፣ ፎከስ፣ ፎከስ። ኣነ ሌዘር ፎከስ፣ ሲንግል ማይንድ ኮይነ ኣለኹ። የሱስ ወይ የለን። ከምኡ ምስ ኮንካ ሰይጣን ተስፋ ቆሪጹ እዩ ድኸይድ ኣብቶም ካልኦት። ምኽንያቱ ኣሕዋተይ፣ ሰይጣን ሙሉእ መዓልቲ ክፈላንየና ይውዕል። ትፈልጡ ዲኹም? ገለ ክድውለልካ፣ ገለ ክስታ ገብረልካ፣ ገለ ክድውለልካ፣ ሄኖክ ጽልእ ከምዚኣ ምስ በለ ጭር። ዋ። ሳልሳይ፣ ርሹ ኸዓ ከምኡ ኣይኮነን እንዴ? ሓንቲ ባይብል ኤክስታይ ክትገብር ከላ ሓንቲ ቴክስት ጢን። That's why ናይ መጽሓፍ ቅዱስ ናይ ወረቐት ሒዝና ጽቡቅ እዩ። ሲሪየስሊ፣ ሰይጣን ሲሪየስ። ካባና ንላዕሊ ሲሪየስ እዩ ስርሑ። That's why ሎሚ ቆሪጽና እንታይ ንገብር ኣለና? ጸሊና መሰዊእ ምስ ወዳእና፣ ጎይታይ ምሳኻ ውጻእ። ቦስካ ክብድለካ ከሎ፣ ንህልካ ከምዚ ትሪኦ ዘለኻ እዩ። ነዚ ቦሰይ ባዕርፎ። እዎ፣ ይመስገን፣ ስራሕ ሰደደለኒ፣ ግን ነዚ ቦሰይ ከዓ ገለ በሎ። ከምዚ ኮይና ኣላ። ኣብ ሓዳር ተህንካ ኸዓ፣ እዛ ሰበይተይ፣ እዛ ሽኮር ሰበይተይ ከዓ ገለ በላ። ሰብኣይ ክገለ ነዚ ሰብኣይ ሸኮረይ ከዓ እስከ፣ ኣይተማርር፣ ኣይኮነን። ኣምላኽ እኮ ብማንም ክትማረር ኣይትኽእልና። መገለግልትኻ ግርጥም ተይልካ፣ ነዚ ሓወይ ከዓ ባርኾ ኣለኹ፣ ሓወይ ኣዕርዮ። He fix everything. ቻው ኢልኩም ኣይትውፅኡ። ምስኡ ዋዕሉ፣ ምስኡ ሕደሩ። ምስ ለመድካዮ፣ ልክዕ ድዩ? ሶ ኣሕዋተይ፣ እዚ ልምዲ ክንገብሮ ይግባእ። ሶ ሕጂ ኸዓ ናብታ ኣመስግኑ ትብል ሳልሰይቲ ማለት እዩ። እታ እዚ ሕጂ ፍቓድ ኣምላኽ እዩ። በቃ እዚ ፍቓድ ኣምላኽ። By the way፣ ፍቓድ ኣምላኽ ክኸውን ከሎ gotta be serious ኣይኮነን ድዩ? እንታይ ኢሉ ሓደ እዚ፣ እንታይ ኢላቶስ? ሓደ ኣገልጋሊስ ተዛራቢት እየ፣ በቃ ቶካቲቭ። ጠጠው ከብድ የብል ኢላቶ። እስኪ ተዛረብቲ ምጽ ኢልዎስ ኣምጽኡ ኣተሓተ። የስ፣ ኣፍሪቃውያን ከዓ ጥዑማት እዮም። "I can't stop talking" ገለ ትብሎ። እዚ ኸ ካልእ ኸዋ። ሕጂ the first step እንታይ ኢልዎ? ትጸልእ። ካልእ ስቴፕ ከ? ትጅምር። ሱቕ ክትብል። ከይትሓሚ ተደሊኻ መጀመርያ እንታይ? "ጎይታዬ፣ ከይሓሚ ሓግዘኒ።" ኣይኮነን ድዩ? ሽዑ ኸ? ከይትሓሚ ትፍትን። ሽዑ ሕግዘካ ማለት። ኣይኮነን ድዩ? "ከይቅየም ሓግዘኒ።" ሽዑ እንታይ ትገብር ንስኻ? ከይትቕየም ትፍትን። ኣምላኽ ሓግዘካ። You have to start. መልኣኽ ልኢኹ ሱቕ ከብለካ፣ መልኣኽ ልኢኹ ኣይትቀየም ክብለካ ኣይክእልን እዩ። We have work to do. We are sophisticated. Do you know this? We are beautifully and wonderfully made. ብጣዕሚ sophisticated ኣለና ደቂ ሰባት። ናይ ሰብ ሓደ መዓልቲ እግዚኣብሔር ተሓጊዝኒ ክስታይ ገብረ ብጣዕሚ፣ ብጣዕሚ፣ ብጣዕሚ sophisticated። በቃ ኣብ ሳይንስ ክትመሃሮ ከለኻ ብፍላይ ከመይ ገይሩ ከም ዝሰርሐና ክነገረኩም ኣይክእልን እየ። እዚ ሳምቡእ፣ ኩላሊት፣ ኩሉ እዚ ሊቨር፣ ፓንክሪያስ፣ እዚ ኩሉ ካብ ላዕሊ ክሳዕ ታሕቲ ሓንቲ ሰከንድ ተጎዲላ፣ fraction of second you are dead. Orchestrated ከምዚ ሙዚቃ ከምኡ እዩ ድራኸብ። በቃ ሰከንድ we are more than perfect። ብጣዕሚ